ከመይ ውዒልካ ያረድ? ጽቡቕ፣ ጽቡቕ። ነዊሕ ኣይንሕዘካን ኢና። መጀመርያ እንቋዕ ሓጎሰኩም ክንብል ኢና ደሊናኩም። ቢኮዝ እቲ ዝገበርኩሞ ኮንፈረንስ ሓደ ዕዉት ኮንፈረንስ፣ ኣብዛ ዓመት ከዓ ፍሉይ ክገብሮ ዝኽእል እውን ብዙሕ ሓድሽ ነገራት እውን ኣተኣታቲኹም ኣለኹም። ንዓና ከማን ኣብ ዝኾኑ እዩ ሓቢርና ኣምባሳደር ቅድሚ ቁሩብ ኣዋርሕ መፂና ከሎ። ሶ እንኳዕ ናብዚ ኣብቅዓና፣ እንኳዕ ኣብዚ ስራሕ፣ ኣብዚ ዕዉት ስራሕ ኣብፅሓኩም። ንሕና እውን ኢንቪቴሽን በፂሕና እዩ፣ ሰዲድኩምልና ኢኹም ከም ተሳተፍቲ። ንቁሩብ ንፕረዘንቴሽን ግን እቲ ግዜ ስለ ዝሓፀረ ኣይተዓወትናን ማለት እዩ። እምበር ኣነ እውን ኣብኡ ኩሉ ነይርኒ ሎማዓንቲ በቲ ኣፕላይ ዝገበርኩዎ ማለት እዩ። ብዝኾነ ግን እንኳዕ ሓጎሰኩም፣ እንኳዕ እዚ ዕዉት ኮንፈረንስ ከተካየዱ ኣብቅዓኩም። ከመይ ኣሎ እቲ ኮንፈረንስ፣ እንታይ ትብለና? መጀመርታ እዚ ዋዕላ እዚ ህዝባዊ ግንባር ዲሞክራስን ፍትሕን ንግዜያት ኤውሮጳ፣ ቁሩብ ዓው ትብል ያረድ፣ ቁሩብ ዓው በል ያረድ። እወ፣ እዚ ዝበልካዮ እዚ ይስማዕ ኣለኹ ድየ? እወ፣ እወ። ከም ዝበልካዮ እዚ ኣገዳሲ ዋዕላ መንእሰያት መበል 15 ንዓና ጥራሕ ዘይኮነስ ኣብዚ ተሳተፍቲ ኣብዚ ሩም ዘለኹም ካልኦትን ኣብ መላእ ኤርትራ ዘለዉ ውሽጢ ሃገር ኣብ ደገን ዘለዉ ኣካል ናይቲ፣ ከምቲ እቲ ጭርሖ ዝብሎ፣ ከምቲ ቴማ ዝብሎ ህንፀት ሃገር ኣብ መዋእል ሰላምን ልምዓትን ኣብ ትሕቲ ዝብል ቴማ እዩ ዝካየድ ዘሎ። ኣብ ዓባይ ብሪጣንያ ብወግዒ ሎማዓንቲ እኳ ዝተኸፍተ እቲ ኣዝዩ ዝኾነ ሓያል ዝኾነ ሃዋህው ዝኾነ፣ ወረስቲ ሕድሪን መንእሰያትን ዋርሳይን ኣብ ዝተወለዱ ኣብ ኤርትራን ኣገልግሎቶም ዝወድኡ ኣብዚ ከይዶም እውን ኣገልግሎት ክገብሩ ዝፀንሑን ዝሓቆፈ ዋዕላ ስለ ዝኾነ፣ እዚ ናይ ሎማዓንቲ 18 ሚያዝያ 2019 ከምዚ ኣቐዲመ ዝበልኮ፣ መበል 15 ዋዕላ መንእሰያት ህዝባዊ ግንባር ዲሞክራስን ፍትሕን ህንፀት ሃገር ኣብ መዋእል ሰላምን ልምዓትን ኣብ ትሕቲ ዝብል ቴማ ብውዕዉዕ ሃገራዊ መንፈስ ተኸፊቱ ክብል ከለኹ እንታይ ማለትና ኢና? እዚ ሕጂ ሰላም ኣብ ቀርኒ ኣፍሪቃ፣ ኣብ ኢትዮጵያ፣ ኣብ ሱዳን፣ ኣብ ባብ ናይ ባጽዕን ዓሰብን፣ ባብ ናይ ቀይ ባሕሪ፣ ኣፍ ደገ ቀርኒ ኣፍሪቃ ዝኾነት ሃገር ኤርትራ፣ ኣብዚ እዋን እዚ ኤርትራ ኩልና ኣብ ታሪኻ ኣብቲ ዝበረኸን ዝሓየለን መድረኽ ኮይና ዝዝክራ ምህላውና ንኩሉ ህዝቢ ኤርትራ ሓጎሱ፣ ዮሃንኡ ተፈሲሑ ክኸደሉ ዝኽእል ክተውለሉ ጥራሕ ዘይኮነስ መሪሕ ናይ ቀርኒ ኣፍሪቃ ምዃኑ ዘረጋገጸ መዋእል ስለ ዝኾነ ንኩላህና እንኳዕ ሓጎሰና ክብል ከለኹ ንዓና ድማ ኣብዚ ዘለና ድማ ነቲ ካብ ዝተፈላለያ ሃገራት ኣስታት 600 700 ወከልቲ መንእሰያት ክትርኢ ከለኻ ዳርጋ ብሓደ ልቢ ብሓደ ቅኒት ክኸዱ ከለዉ ኣዝዩ ዘሐብነካ። ስለዚ እቲ ዋዕላ ኣዝዩ ግሩም ዝኾነ ሎማዓንቲ ቀዳማይ መዓልቲ እዩ። ኣብዚ ናይ ሎማዓንቲ ከም መኽፈቲ እቲ ዋዕላ ኣቦ ወንበር ኣሰራሪ ሽማግለ እቲ ዋዕላ ናይ እንቋዕ ደሓን መጻእኩም ቃል ድሕሪ ምቕራቡ ነቲ ዋዕላ ንዳግ ክሰላሰሉ ንዝሰርሑ ወለዲ መንእሰያትን ሕሩማትን ኤምባሲ ሃገረ ኤርትራ ኩለን መሻርኽቲ፣ ኩሎም ኣበርክቶ ዝገበሩ ማሕበራት ጉጅለ መጎሱ ኣጥፊሑ፣ ኣብቲ መኽፈቲ ዋዕላ ኣደ ወንበር መንእሰያት ህዝባዊ ግንባር ዲሞክራስን ፍትሕን ኣብ ኤውሮጳ መንእሰይ ራሄል ስዩም እያ ብስም እቲ ማእከላይ ኮሚተ መንእሰያት ህግደፍ ኤውሮጳ ንተሳተፍቲ እንቋዕ ደሓን መጻእኩም ድሕሪ ምባል፣ ሳላ ሕድና ዝጸናሕናን ኩሉ ውዲታት ስዒርና ኣብዚ ዝለዓለ ብሩህ መጻኢ ተሰጋጊርናሉ ዘለና ሰላም ኣውሒስና፣ መሪሕ ተራ ትጻወት ዘላ ሃገር መንግስትን ግንባርን ድማ ነቲ መኽፈቲ ቃል ከተስምዕ ከላ ብኣዝዩ ውዕዉዕ መንፈስን ሓበንን እያ ገሊጻቶ። እንሆ ከምቲ ንብሎ ዘለና መበል 15 ዋዕላ መንእሰያት ህዝባዊ ግንባር ዲሞክራስን ፍትሕን ኣብ ቅድሜና ዘሎ ሃገራዊ ዕማምን ብድሆታትን ክንሰግሮ ዋዕላና ህንጸት ሃገር ኣብ መዋእል ሰላምን ልምዓትን ኣብ ትሕቲ ዝብል ቴማ ብሓበን ነቕንዕ ኣሎና ክበሃል ከሎ ናይ ምሉእ ተሳታፋይ ሓበን እዩ ኣብቲ መንፈስን ኣብቲ ገጹን ዝረአ ነይሩ። ከምቲ ኣብ ዜና እውን ኣገልግሎት ቴሌቪዥን ኤርትራ ኣገልግሎት ዜና ክገልጾ ዝጸንሑ ሕጂ እንተተኸታቲልኩሞ ኣስዒቡ ኣምባሳደር ሃገረ ኤርትራ ኣብ ዓባይ ብሪጣንያን ኣየርላንድን ክቡር ኣምባሳደር እስጢፋኖስ ሃብተማርያም ንዕዱማት ኣጋይሽን ተሳተፍትን ኣብ ዘስምዖ ቃል እንቋዕ ደሓን መጻእኩም ድሕሪ ምባል እቲ ፍሉይነት ናይ መበል 15 ዋዕላ መንእሰያት ህዝባዊ ግንባር ዲሞክራስን ፍትሕን ኤውሮጳ ኩሉ ውዲታት ኤርትራን ህዝቢ ኤርትራ ብዓወት ደሚቑ ኣብ ዝወፃሉ ሰላምና ኣረጋጊፅና ኣብ ልምዓትን ሃገርን ኣብ ዝተበገስናሉ ኣጋጣሚ ምንባሩ ፍሉይ ከም ዝገብሮ ኢሉ እዩ ጠቒስዎ። እዚ ነቲ ኩነታት ኣብ ቀርኒ ኣፍሪቃ ዘሎ ዘንፀባርቕ እዩ። ኤርትራ ኣብዚ እዋን እዚ ማእከል ስሕበት ናይ 8 ሚልዮን ኣህዛብ ቀርኒ ኣፍሪቃ ክበሃል ከሎ ወደብ ባፅዕን ዓሰብን ነዚ ጌትወይ ናይ ሬድ ሲ ኢላ ትዛረበሉ ኩለን ማዕከናት ናይ ዓለምና ዜናታት ናይ ቁጠባ ክኢላታት እዚ ነቲ ኣፍደገ ንኤርትራ፣ ንኢትዮጵያ፣ ንሱዳን፣ ንጅቡቲ፣ ንሶማልያ፣ ንኬንያ፣ ንኡጋንዳ፣ ንሩዋንዳ ዝጠመረ እስካብ ብሩንዲ ዝኸይድ እስካብ ማእከላይ ባሕሪ ወይ እስካብ ማእከላይ ቀርያት ዝኸይድ ኣፍደገ ናይ 1 ቢልዮን ኣህዛብ 800 ሚልዮን ኢና ንዛረበሉ ኣፍደገ ኢና ንዛረበሉ። እዚ ምስቲ 360% ዘይተተንከፈ ጸጋታት ኣይላንድስ ናይ ኤርትራ፣ እቲ ናይ ትሕቲ ባሕሪ ናይ ኮራል ሪፍስ ሃብቱ ምስ ናይ ግሎባል ዋርሚንግ ምስ ናይ ክላይሜት ቼንጅ ኣተኣሳሲርካ ክትሪኦ ከሎ ኤርትራ ኣዝያ ማእከል ስሕበት እያ። ኣብዚ ናይ ሎሚ ምሸት ኣጋጣሚ እውን ነዚ ዘንፀባርቕ እቲ ዕድላት ኣብ ኤርትራ ሕጂ እዚ እንዳተዛረብኩ ከለኹ ዝካየድ ዘሎ መግለፂ ብኣደ ወንበርነት ሩቢ ሳንዱ፣ ሸመስ ኮርኔልስ፣ ሲኢኦ ናይ ኮሎሪ ማለት እዩ፣ እዚ ናይ ፖታሽ እቲ ዓመት ዝኸይድ ሓደ ካብቲ ብሉፃት ፖታሽ ኣብ ኤርትራ ዘሎ፣ ከምኡ እውን ብሕቡራት ሃገራት ኣድናቖቱን ተቐባልነቱን ምርምር ዘካየደ ናይ ግሪኒንግ ኣብ ዓለምና ሓደ ካብቲ ናይ ጥዕና ዝኾነ ናይ ግሪኒንግ ናይ ፖታሽ መፅናዕቲ ዘካየደ ዶክተር ኣዳም፣ ከምኡ እውን ክኢላ ናይ ቁጠባ ዶክተር ዴቭ ብራውን መግለፅን ኦፖርቹኒቲ ኢንቨስትመንት ኣብ ኤርትራ፣ እቲ ዕድላት ኣብ ኤርትራ ዘሎ ግልፀሉ። እዚ ብክኢላታት ወፃእተኛ ዝሰምዖ ከለኻ ሃብትን ዕድላትን ናይ ኤርትራ ኣዝዩ ካብ ዝስሕብን ምናልባሽ ኣብዚ ቀፃሊ ናይ ዜና እውን ብሓቂ ክንፀባረቕ ኢና። ከምቲ ታሪኻዊ ኣጋጣሚ እንኳዕ ኣብፀሓና ድሕሪ ምባል ከምቲ ዓንተይ ዝገለፅዎ ኣምባሳደር እስጢፋኖስ ሃብተማርያም ናይ ክቡር ዕዱም ኣቶ የማነ ገብረኣብ እዩ። ምክንያት ከምኡውን ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ንተሳተፍቲ ኣብ ዘስምዖ ቃል ንልዕሊ 20 ዓመታት ብዶብ ተሳቢቡ መስሉ ስዒቡ ንዘጋጠመና ሽርሕታት ስዒብና ነፃ ፖለቲካዊ መስመርና ተዓዊቱ ሰላም ኣብ ዝሰፈነሉ ታሪኻዊ ዋዕላኹም ትብሉ ዘለኹም ቃል ክነስምዕ ብምኽኣልና ሓበኖምን ሓጎሶምን ክልቲኦም ሓለፍቲ ገሊፆም። ኣደ ወንበር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ኤውሮጳ ወይዘሮ ንግስቲ ጸጋይ ንከባቢ ወኪላ ኣብ ጎኒ መንእሰያት ደው ብምባል ኣብ ኩሉ ክዘካይድዎ ሃገራዊ ዕማማት ሙሉእ ደገፍ ከም ዘይፍለየኩም ከም ዘይፍለዮም ተረጋጊፃ። ስለዚ እዝን ካልእን ዘጠቓለለ ብቑዕ መንፈስ ክኸይድ ኣሎ። ሕፅር ዝበለ ኣብታ ኣብ ስራሕ ስለ ዘለኹ ነዚ ነፀብራቕ እዚ ካብ ዝኽእል ኣቢለ ክወፅእ እኽእል። ቴንክ ዩ ኣረብ። ከምቲ ዝበልካ ኣብ ቲቪ ኤረ ክንከታተሎ ፀኒሕና ክቡር ኣምባሳደር እስጢፋኖስ ሃብተማርያም ኣብ ቲቪ ኤረ ክንሰምዕ ፀኒሕና። እቲ መግለፂ እውን ከምቲ ካየ ነይሩ ሓደ ንዓኹም ኣብዚ ስራሕ እዚ ብዕዉት ስራሕ ብምስራሕኩም ናይ ብሓቂ ናይ ሓጎስኩም ተኻፈልቲ ከም ምዃንና ክንገልፅ ንደሊ። ከምቲ ዝበልኩኻ ንሕና እውን ብዙሕ ጠመተ ጌርናሉ ንፈልጥ ነዚ ያንግ ፒፕል ጆብ ኮንፈረንስ ዋላ ዓመት ዓመት ሓደ ፕሮጀክት ሒዝና ተሰራሕና ሲ ነዚ ናይ ያንግ ፒፕል ጆብ ኮንፈረንስ ግን ብዙሕ ጠሚትና ንፈልጥ ኢና ነርና። ካብቲ ናይ ሆላንድ ኣጋጣሚ ግን ብዙሕ ኣቓልቦ ገይርልና ክንገብረሉ ክኢልና ማለት እዩ። ብሕልፊ እቶም ንኣሽቱ ኣብዚ ዝተወለዱ ከዓ እቲ ዝተገበረ ሓደ ኣንጻር ህዝብን ሃገርን ከም ምዃኑ ብሕልኖም ብዙሕ ርኢና፣ ንሕና እውን ብኸምኡ ክንሳተፍ ክኢልና ማለት እዩ። ሶ ንሎሚ ዓመት ቁሩብ ሓገዝ ጌርና ኣለና። ንሕና ኸዓ ነዚ ዕዉት ስራሕ ብምስራሕና ኸማን ሓጎስ ስምዓና ሓቂ ዘረባ ትሓሽ። እቶም ኩልኹም ኣብኡ ተሳተፍኩም ከዓ በዚ ኣጋጣሚ ከመስግነኩም ደሊ። 6,000 ዝኸውን ሰዲድናልኩም ኣለና። ገለ ተረፍ ከማን ኣለና፣ ክመፀኩም እያ መንገዲ ኣሎ። ስለዚ ንሕና እውን ናይዚ ኣካል ብምዃንና ናይ ብሓቂ ንሕጎስ። እዚ ዕዉት ኮንፈረንስ ምግባርኩም ከዓ ንዓኹም ዝያዳ እንኳዕ ኣመጎሰኩም ንብል። ብዙሕ ዘካይደን እኒአ። እንድሕር ግዜ ተለካ ክልተ ሰለስተ ሰብ ካብ ሩም ከስምዓካ ምበልኹ። እንድሕር ግዜ ዘይብልካ ግን ደሓን ክንፍነወካ ንኽእል ኢና። ተወሳኺ እንድሕር ዘይብልካ የረድ። ሕራይ፣ ክልተ ኦኬ። ስምዒታት ሰሚዐ ክፍለየኩም እዩ። ሕራይ እምበር መጀመርያ መሰዋ 1991 ኣዛ ካልኦት ከኣ ኢድኩም ሓፍ ኣብሉ እሞ ክንመርጽ ማለት እዩ። ሰላም ያረድ፣ ናይ ብሓቂ እቲ ውዕውዕ መንፈስ፣ እዞም ተካእትና ዝኾኑ ናይ ጽባሕ ወለዶ ንህንጸት ሃገር ተዳልዮም ዘለዉ ብኸምዚ ዓይነት ኣገባብ ክሓልፍ ከሎ ብሽም ብጾተይ ኣብ ዘለዉ ብሽወደን ይኹን ዋላ ኣብዚ ሩምና ናይ ብሓቂ ሓጎሰይ ክገልጽ እደሊ። ግን እቲ መንእሰይሲ ኣብዚ ዘሎ ሓድሽ መድረኽ ኣቲናዮ ዘለና እንታይ ዓይነት ስምዒት ርኢኻሉ? እንታይ ምቅርራባት ነዚ ህንጸት ኣለዎ ኢልካ ትግምት? ነዚ ሕጂ ሓድሽ መድረኽ ንኣቱ ዘለናስ ብብቕዓት ደረጃ ኹን ብተቐራብነቱስ እዚ መንእሰይ ከመይ ገምጊምካዮ? እዛ ሓጻር ሰዓት ርዳእኒ እዩ፣ ጻዕቂ ስራሕ፣ ድኻም፣ ሃልኪ ከም ዘሎ ብግምት ኣእትየ፣ ግን ምስቲ ናትካ ተመክሮ ኣቢለስ ሕጽር ዝበለስ እንታይ ድልውነት ገይሩ ኢልካ ትግምት እዚ መንእሰይና? እሞ ብሕጽር ዝበለ እዚኣ ሕቶይ፣ እንኳዕ ሓጎሰኩም ደጊመ። እዚኣ ትመስል ርእይቶይ ወይ ሕቶይ ማለት እዩ። ማይክ ፍሪ። ሓጎስ ኩላትና፣ ሓጎስ ሓጎስና እዩ። ስለዚ እዋ፣ እዚ ኣገዳሲ ሕቶ እዩ ዝሓተትካዮ። እዚ ኣብ ኩላትና ኣብ ሶሻል ሚድያ፣ ማሕበራዊ መራኸቢታት፣ እዚ ናይ ማኒፑሌሽንስ፣ ናይ ዜናዊ ተጽዕኖታት፣ ብሓሶት ዜናዊ ሻሕታት ክካየድ ዝጸንሐ ኩላትና ንከታተሎ ኢና። ዘይምስሉ ምሃብ፣ ዘይምስሊ፣ ዘይናቱ ምሃብ፣ ስእልታት ክወሃብ እኳ ተጸንሐ። እቲ ዘገርመካ ግን፣ እቲ ናይ ጂኦፖለቲካዊ፣ እቲ ናይ ዜናዊ ሓሶታት ኣንጻር ኤርትራ ጸኒሑ፣ ዳርጋ ፍርከሽከሽ ኣብሎ ድኹም ዝኾነ ተጻብኦታት ኢና ንሕና ንብሎ፣ ኣዝዩ ሓያል ተጻብኦ ዝበሃል ኣብ ታሪኽ ርኢና ኣይንፈልጥን። ኣዝዩ ድኹም ተገዲስናሉ፣ ተሻቒሉሉ ኣይፈልጥን። እቲ መንግስቲ ምስ ግንባር ግን ከም ዝበልካዮ፣ እቲ መንእሰይ ከምዚ ዓይነት ዕድላት፣ ከምዚ ዓይነት ኣጋጣሚ ክረክብ ከሎ፣ እቲ ዋዕላ እውን እንታይ ዘንጸባርቕ፣ ትዕዝብትኻ እንታይ ነይሩ ካብ በልካኒ፣ ትዕዝብተይ እዚ ንሪኦ ዘለና ብዓቕምን ብክእለትን ብወንን ብሞራልን ብኣጠማምታ፣ the future leadership ኢና ንብሎ። ልክዕ ከምቲ ኣብ ውሽጢ ሃገር ዘሎ። ኣብ ውሽጢ ሃገር ቅድሚ ክልተ ወርሒ መጺኣ ኣብ ኤርትራ ብዓይነይ ከስተማቕሮ ዝጸናሕኩ ኣብ ዝኾነ ክፍልታት፣ ኣብ ዝኾነ መስርታት፣ ኣብ ዝኾነ ዞባታት እቲ ሓድሽ ወለዶ ብሞያ ብቕዓትን ብክእለትን ዓጢቑ ዘሎ መንግስቲ ኤርትራ ብዙሕ ፈሳሲ ኣፍሲሱ ናቱ ካሪክለም እናመሓየሸ ዝኸደሉ ዘሎ እዋናት ክትርኢ ከለኻ ብቕዓትን ክእለትን ተካኢ ወለዶ ኤርትራ ኣብ ውሑስ ተካኢ ወለዶ ከም ዘላ እዩ ዘረጋግጸካ። እዚ ኣብ ደገ ዘሎ ማለት ብሞይኡ፣ ብክእለቱ፣ ብዓቕሙ ክትሪኦ ከለኻ ነዚ ዘንጸባርቕ። ምስ ከምዚ ዕድላት ኣብ ኤርትራ ዳርጋ ዕድላት ኣብ ምዕራብ ዘሎ ተመኽኒኑ እዩ። ከምቲ ኩላና ንፈልጦ፣ ብፍላይ ናይ ዓዲ እንግሊዝ ዘሎ እዚ ናይ ብረክሲት፣ ናይ ኤውሮጳ ሕብረት፣ ናይ ምዕራብ ኤውሮጳ ቁጠባኦም ኣብ ዝሸዓብሉ ዘሎ እዋናት ዕድላት፣ ናይ ስራሕ ዕድላት፣ ናይ ክእለት ዕድላት ኣብ ዝማህመነሉ ዘሎ the future of the landscape, the future of the future ዝበሃል ቀርኒ ኣፍሪቃ እንድሕር ዘይኮነ፣ ብምሉኡ ኣፍሪቃ እዩ። ኣብ ከምዚ ኤርትራ ክትሪኣ ከለኻ ድማ ዕድላታ ድማ ብኸምዚ ላዕለዎት ሓለፍቲ ብክኢላታት ክቐርብ ከሎ እቲ መንእሰይ ኣዝዩ ትስፉው ጥራሕ ዘይኮነ፣ ንሱ ብቕዓት ሒዝዎ ዝመጽእ ኤርትራ ዘለዋ ተስፋታት ብግብሪ ዘንጸባርቐሉ፣ ዘሰኻኽርን ሓላፍነት ዘሰክም ስለ ዝኾነ፣ ብምሉእ መንእሰይ ወኑ ዘንጸባረቐሉ ኣጋጣሚ ኢኻ ክትብሎ ትኽእል። ቴንክ ዩ ያሬድ። ኦኬ፣ ሕብንቲ ኤርትራ እምበኣር ሓዝያ እሞ ድሕሪያ ሻዕብያ እንድሕር ትዛረብ ትኽእል ተኮይንካ ኢድካ ሓፍ ኣብላ። ተረፈን ከዓ ዕድል ንኻልእ ክህባ እየ ማለት እዩ። ሕብንቲ ሓዝያ፣ ሕብንቲ ኤርትራዊት። ሕራይ፣ ከመይ ኣምሲኹም? ሰላም ዝሓውና፣ እንቋዕ ኣብዚ ኸ ኣብቅዓና እሞኒ የቐንየልና ስለቲ ሓበሬታኻ ወይ ከዓ ኣፕ ቱ ዴት ንክትገብረና ግዜኻ ምስዋእካ። ኣነ ሓንቲ ሕቶ ክሓተካ፣ ምኽንያቱ እቲ ድምፂ ከዓ ርሑቕ እንድዩ ዘሎ፣ ምናልባት ኣምሊጣህኒ ክትከውን ትኽእል። ሓደ፣ እቲ ርእስቲ ናይታ ቴማ፣ እቲ ርእስቲ ናይቲ ቴማ እንታይ እዩ ነይሩ? ምናልባት ተጋግየ ከይከውን ሰሚዐዮ ዘለኹ። ደሓር ከዓኒ ምስ መለሽካለይ፣ ስለምንታይ እዚ ርእስቲ እዚ ኣብዚ እዋን እዚ ኣድልዩ? ኣየነይቲ ምዃና እታ ርእስቲ እታ ቴማ ዘይተረዳእኽዋ እየ እሞ፣ ብዝኾነ ትኹን እታ ቴማሲ ስለምንታይ እዋናዊ ተባሂላ እታ ቴማ ተመሪጻ? የቐንየለይ። እንቋዕ ኣብዚ ሓጎስ፣ እንቋዕ ኣብዚ ኣብቅዓና ከዓኒ። ማይክ ፍሪ። እዚ ኣጋጣሚ እዚ ዓመት ዓመት ዝግበር፣ ኣብ ዝሓለፈ 15 ዓመት ኣብ ከምዚ እዋን ናይ መንእሰያት ህዝባዊ ግንባር ዲሞክራሲ ፍትሕን ኣብ ኤውሮጳ ዝግበር ዋዕላ እዩ። ሓድሽ ነገር ኣይኮነን። ዓመት ዓመት ምስቲ ተጠላብነት ናይቲ ግዜ ዘንጸባርቕ ቴማታት ብምምራጽ ይግበር። ናይ ሎም ዓመት ድማ ምስ ኩላና ምስቲ ንከታተሎ ዘለና ሓድሽ ንፋስ ኣብ ቀርኒ ኣፍሪቃ ዝነፍስ ዘሎ፣ ኣብ መንጎ ኤርትራን ኢትዮጵያን ናይ ሰላም፣ ኣብ መንጎ ሱዳንን ከባቢኡ ሶማሊን ወይ ቀርኒ ኣፍሪቃ ብጠቕላላ ሓድሽ ሃዋህው ኣብ ዘለሉ እዋን፣ ኤርትራ መሪሕ ተራ ትፃወተሉ ዘላ መድረኽ እዋን ብምዃኑ፣ ኣብ መዋእል ሰላምን ልምዓትን ኣብ ትሕቲ ዘይብል፣ ኣብ ትሕቲ ዝብል ቴማ እዩ እዚ ዋዕላ መበል 15 ዓመት ዝካየድ ዘሎ። እዚ ድማ ነቲ ኣብ ዘሎ እዋን ዘንፀባርቕ ኮይኑ ዝስምዓኒ። ስለዚ ብግቡእ ገሊፀ ክኸውን ተስፋ ገብር። ግን ኩላትኩም እውን ኣብ ሎሚ ምሸት፣ ፅባሕ፣ ድሕሪ ፅባሕ ዝፍኖ ዜናታት ክንፀባረቕ እቲ ናትና መደብ ዝካየድ ዘሎ እዚ። ንሕጂ ግን ኣብዚ ጠጠው ክብል ንኩላትና እንኳዕ ኣብ 15 ዋዕላ መንእሰያት ኣብ ሓደ ድማ ጽቡቅ ምሸት ነርኩም። የቐንየለይ ሰው ንኩላትኩም መሰላም። Thank you። እሞ ሳልሳይ እምበኣር ሓደ ባናዮ ወይ ብሎክ ኸረን፣ ሓዲኹም ተቐደምኩም። ባናዮ ወይ ብሎክ ኸረን። ቀልጥፉ፣ ግዜ ከይቀተልኩም። ሓዲኹም ኣልጊሰልኩም ኣለኹ። ተቐዳደሙ። የለኹምን? ኦኬ፣ ማማ ኣስፋዓደይ እምበኣር ናይ መወዳእታ። ማማ ኣስፋዓደይ። እስከ ክንባለ ማማ ኣስፋዓደይ። ኦኬ። ኦኬ፣ ፍሪዶም ባሪድ ካፋብላ መኮነን። መኮነን ቀልጥፉ ሒዝናዮ ንያሬድ። መኮነን። ፍሪዶም። ኢድካ ሓፍ ኣብሎ ፍሪዶም። ከልግሰልካ። ኦኬ። ፍሪዶም ካብ ዩኬ እምበኣር ሓዛ። ኣልጊሰልካ ኣሎ። ኦኬ፣ ቴንክ ዩ ሶል። ኣለኹ ዶ ስማዕ ኣለኹ? እዋ። ኦኬ፣ ሰላም፣ ኣብ ላዕሊ ንታሕቲ ሰላም፣ ሓውና ያሬድ ተስፋይ፣ እንኳዕ ድምፅኻ ሰማዕና። የቐንየልና ናይዚ ዝገበርካልና መብርሂ፣ ሓደ ሓደ ግዜ መፂኻ ምስቲ ግዜኻ ኣቋሪንካ ክትመፀና ብዙሕ ግዜ ኢና ተስፋ ጌርና ንፅበየካ። ብዝኾነ እዚ ተጀሚሩ ዘሎ ናይ ያንግ PFDJ ዕዉት ኮይኑ ንክወፅእ በዓል ሙሉእ ተስፋ እየ። ከምኡ ከዓ እንኳዕ ኣብፀሐና፣ እንኳዕ ኣብፀሐካ። እንታይ እየ ክብል ደልየ ኣነስ፣ እዚ ዘለናዮ ኩነታት ናይ ብሓቂ በሪኽና ወፂና ዘለና ግዜ ስለ ዝኾነ፣ ብዙሓት ፀላእቲ ውጭውጭ ክብሉ ከዓ ንቡር እዩ። ሕጂ ነዚ ዝረአ ዘሎ ሓሶታት፣ በዞም ፀላእትና ብዓቕሚ እኳ ንምክቶ እንተለና፣ ከምዚ ኣሊ ይምከት፣ ነቃልዖ ዘለና ኢልካ ትግምት ክብለካ እየ ደልየ። የቐንየለይ ያሬድ። ሰሚዐ ኸውን ተስፋ። ዝወፀ ካብ ኮንፈረንስ፣ ሕራይ፣ ሕራይ ያሬድ፣ ተደሊኻ መልስ፣ ኣዎ። ጸገም የለን። ማለት ካብ 1991 እስካብ 2018 ናጽነትናን ልዕላውነትናን ንምምንጣል ዝተገብረ ጻዕርታት ከም ኣብ ሓርነታዊ ቃልሲ ንኻልኣይ ግዜ ከም ዝተሳዕረን ኩሉ ክምክት ወይ ኣንጻር ኤርትራ ዝዓጸ ንኻልኣይ ግዜ ታሪኻዊ ስዕረት ኣብዚ 2018 ግብሪ ኣረጋጊጽና። ከም ኩላህና ንዝክሮ ሰንዓ ፎር ዝበሃል ኤርትራ ናብ ዝሓለፈ ካብ 2007 እስካብ 2019 ተኸይማትሉ ኣብ ዝነበረት፣ ብወገን ዓሊ ዓብደላ ሳልሕ ሓላፊ ናይ ወይ ፕረዚደንት ናይ የመን፣ ዑመር ሓሰን ኣልበሺር ናይ ሱዳን፣ መለስ ዜናዊ ናይ ኢትዮጵያ፣ እዞም ኩሎም እዚኣቶም ኣበይ ኣለዉ? ናይ ሶማል መራሒ ዝነበረ ኣበይ ኣለዉ? ጌርካ ኩላቶም ተሳሒቦም፣ ገሊኦም ተኣሲሮም፣ ገሊኦም ማኒ ነዚ ስዕረት እዚ ብግብሪ ኣበይ ተቐርቂሮም ከም ዘለዉ ንሪኦ ኣለና። ንህዝብን መንግስትን ብፍላይ ንህዝባዊ ግንባርን ህዝቢ ኤርትራን ብሓሶት ክትስዕሮ ኣይትኽእልን ኢኻ። ክትጸርፎ ትኽእል ትኸውን፣ ግን ክትንክፎ ኣይትኽእልን ኢኻ። መንግስቲ ኤርትራ ህዝባዊ ግንባር በዚ ኣብዚ ንሪኦ ነብሮ ተሻቒሉ ኣይፈልጥን። ተጻብኦ ኣብ ኤርትራ የለን ኢሉ ዝኣምን እንተሎ ድማ ኣዝዩ ድኹም፣ ለኣኽቱን ባዕላቶም ተለኣኽትን ማለት እዩ። ስለዚ ኣነ ብዙሕ ክብሎ ዝኽእል የብለይን ኣብዚ ርእይቶ እዚ። ድኹም ምዃኑ ጥራሕ ኢና ንፈልጥ። እቲ ስራሓት ናይ መንግስቲ ኤርትራ ይግለጽ ኣሎ ድዩ? ዜናዊ ስራሓትና ይግለጽ ኣሎ ድዩ ዝብል ሕቶኻ እንተኾይና ትሓተኒ ዘለኻ ኮንካ። እዚ እንታይ ይመስለካ? ንኸብርሃልካ ናቱ ተረዲኤ ኣለኹ። እንታይ ዝብል ዘሎ፣ እዚ ናይ ኦንላይን ኣውያት እዩ ዝብል ዘሎ። ዓቕምና ስለ ዝኾኑ ነዚኦም ንሕና ባዕልና ኢና ንኽእሎ እምበር ናብ በዓል ያሬድ ናብ ካልእ ኦፊሻል ሳይት ዝኸዱ ይኾኑ። ስለዚ ነዚኦም ኣብ ኦንላይን፣ ኣብ ፓልቶክ፣ ኣብ ፌስቡክ፣ ኣብ ትዊተር ዘለዉ ዓቕምና እዮም። ነዚ እሞ ብዙሕ ኣይተሻቐለሉ፣ ዋላ ጸገም የለን። እዚ እንታይ እዩ? ከምዚ ዕላል ጌርካ ውሰዶ። ዕላል ዝኾነ ሰብ ወፂኡ ካብ ጀብኡ ወፂኡ ዘዕልሎ፣ ንዕኡ ትውደሰሉ እንተኾንካ ስራሕካ ዝኽሰስ ስለ ዝኾንካ ብዙሕ ኣይትገደሰሉ፣ ተገዲስካ እውን ውሰዶ እዩ። ስለዚ ኩላትኩም ኣብዚ ዘለኹም ንሶም ነዚ ዕድመ ዝዓደምኩምኒ ነዛ ሓፃር እዚኣ ክንፀባረቕ። ሓንቲ ኣደ ኣለዋና፣ ሓንቲ ኣደ፣ ሓንቲ ማማ ተስፋ ኣደ ዝበሃል ኣደ ተማሊእኻለይ ደስ ምበለኒ። ሕፅር ኣቢልክን ማማ። ማማ ተስፋ ኣደ። መርሓባ። ዋለኽን ማማ። ኦኬ። ያሬደይ ከመይ ኣለኻ? ትፈልጠኒ ኢኻ፣ ፈልጠካ እየ፣ ብሳጓይ ግን ኣይትፈልጠንን ኢኻ እሞ እቲ ትገብሮ ዘለኻ ብጣዕሚ የመስግነካ። ንኹሎም መንእሰያት ኮስኩስ ኮስኩሰልና ከይተሓልካ በቲ ኩሉ በቲ ክእለትካ እውን ብኩሉ ንኹሎም ክተብለልና ጥራሕ እየ ዝላወበካ። ኣጆኹም በል፣ ኣጆኹም እንዳበልካ ንኹሉ ክትሕብሕቦም፣ ክትዓልዮን ክትሕግዞምን እየ ዝደልየካ ያረደይ። ድሓን ዳሕራይ ኣዕሪና ኢና ንፋለጥ፣ ግን ኣብዚኣ ኣይትፈልጠንን ኢኻ። ኣጆኻ፣ ዕድመን ጥዕናን ይሃብካ። ኣጆኹም ነዞም ናይ ባህልታት ትገብሮም፣ ነቶም ናይ ጸሓፍቲ ተቕርቦ ይሰምዓካ እየ። እሞ ንዓኣቶም እውን ኣጆኹም ክትብሎም፣ እቲ ዘሎ ታሪኽና ክቑስኹሉ፣ ከውጽዎ፣ ከይብረዝ፣ ከይስረቕ፣ ኣብዚኣ ንስኻ ክትተሓባበሮም ብጣዕሚ ኣነ ናተይ ትምኒተይ እዩ። እቲ ሙዚቃታት እውን ክዕረ፣ በሱ እውን ትፈልጦ ኢኻ እንታይ ከም ዝገብርዎ ዘለዉ። እቲ ባህልና ናይ ቀደም እውን ከይጠፍእ ንዕኡ እውን ክትኩስኩስዎ ኣብዚኣ ሕድሪ እየ ዝብለካ ኣነ፣ ብኻልእ ዋላ ሓንቲ። እዚኣ ግን ዓባይ ሕድሪ እያ። ነዞም ትሪኦም ዘለኻ ንሕማቕና ዝምነዩ ናብ ጽቡቕና ክትቅይርዎ ኩልኹም ናትካትኩም ከኣ ድልየተይ እዩ እሞ የቐንየልና። ደው በል ኣይትሰኣን። እሞ ትጠፍኣና ኣለኻ ከኣ ኣብዛ ሩምና ትጠፍኣና ኣለኻ ከኣኒ እምበር የምጽኦ እዩ ምስቶም ጸሓፍቲ ክትዛረብ ከለኻ የስምዓና እዩ ሶል። ግን ንደልየካ ኢና ከኣ ክትመጸና እሞ ከነዕልል ኢና ኣዕሪና እሞ የቐንየለይ ያረደይ። Thank you, Mama. እቲ መልእኽቲ ኣዝዩ ንጹር እዩ። እቲ መልእኽቲ ሓላፍነት ዝሰክም ምዃኑ ማማ የቐንየልና። ሓንቲ ግን ኣብዚ መወዳእታ ኩላትና ክንፈልጦ ዘለና፣ እዚ ኣብ ማሕበራዊ ዜናታት ንሰምዖ፣ ባጽዕ ትሸየጥ ኣላ፣ ከምዚ ትገብር ኣላ፣ ኤርትራ ትሸየጥ ኣላ። ኤርትራ ኣብቲ ዝኸፍአ እዋን፣ ህዝባዊ ግንባር ብፍላይ ኣብቲ ዝኸፍኣሉ እዋን ሃገር ሸይጡ፣ ህዝባዊ ሃገር ሸቐለ። እዚ ክሸየጠ ዝበሃል፣ እዚ ከምዚ ዝበሃል፣ ንዑ ግምት ኣእቲኹም ናይ ተረፍ መረፍ ዜናታት ኣብ ምስማዕን ኣብ ምቅላዕን ግዜኹም ኣይተጥፍኡ፣ ኣይትጨነቑ። ኤርትራ ኣብ ዝበረኸን ኣብ ዝሓየለትን መድረኽ እያ ዘላ። ኩልኹም ሓርበኛታት ሃገራውያን ኤርትራውያን ተፈሲሕኩም፣ ሸናዕ እንዳበልኩም፣ ሙሉኣት ኮይንኩም ብኽልተ እግርኩም መሊስኩም ትኸዱ። እዚ ትፈልጥዎ ኩላትኩም ኣይግደንን እዩ። ስለዚ ንኹላትኩም ጽቡቕ ምሸት። መደባትና ከነንጸባርቕ ኢና። ሃገራዊ ደርፍታትና እንዳስተማቐርኩም ጸጸኒሕና ገለ ክንፍትን ኢና። ስለዚ ሰው ንኹላትኩም ጽቡቕ ምሸት። ኣብ ስራሕ ኢና ዘለና። Thank you ያረድ። እወ፣ የቐንየልና ነዊሕ ሒዝናካ። ንሕና እውን ናይ መጀመርያ ወስታና እንድያ እዛ ናይዚኣ ኮንፈረንስ። ሆፕፉሊ ኣብ ዝመጽእ ዓመታት ከምኡ ጽቡቕ ነገራት ክንሰርሕ፣ ንኮንፈረንስ ዝኸውን ከዓ ሞር ክንሰርሕን ክነተባብዕን። ብዙሓት ኣባላት ኣለውና ኣብዚ ሕጂ ኣባላት NPFJ ዝኾኑ ኣብ ኮንፈረንስ ዘለዉ ኣለውና። ንሕና ከዓ ከም ኣባላት ከም ኤርትራውያን ከማን ጽቡቕ ክንገብር የብቅዓና። ንዓኹም እንኳዕ ኣመጎሰኩም፣ እንኳዕ ኣብዚ ኣብጽሓኩም። የቐንየልና፣ ብጣዕሚ ነመስግን። ደጊምና ክሳብ ንረኽበካ ደሓን ሕደር ያረድ። Thank you። ቻው ያረድ። ኦኬ፣ ቻው፣ ቻው።